ዝኾነ ናብታ መልእኽቲ ከኣትየ ቁሩብ ይርዳእኒ። ንዓይ እውን ሰለስተ ገጽ ስለ ዝኾነ እቲ ፅሑፍ ሰዲዶሞ ዘለዉ ፅሑፍ ናይ ግድን እዩ ብሓደራ ተቐቢለዮ ብሓደረ ከዓ ናብ ህዝቢ ከብፅሖ ግዴታ ስለ ዝኾነ ከምታ ዘላታ ገይረ ከንብባ ክፍትን እየ። ምናልባሽ ኣብ ሓደሓደ ናይ ቃላት ይኹን ወይ ኣብቲ ናይ ቋንቋ ትግርኛ ይኹን ንዝግበር ጌጋታት ከዓ ባዕላኻትኩም ክትእርምዎ እንዳተላበኹ ናብቲ ፅሑፍ ክኣት እየ ናብቲ መልእኽቲ ናብ ህዝቢ ክባፃሕ እውን ሸር በልዎ ይኹም ፅሑፋት ማለት እዩ። ፊልጶስ እቲ የሁዳ ጀረናል ዝብል እዩ እቲ መእተዊኡ ገይሮሞ ዘለዉ። ሎሙቕነ ክልተ ካብቶም ፅሩያት ደቀባት ሚኒስትራት ናብ ኢሳያስ ቀሪቦም ንዚ ዝስዕብ ርእቶ ኣቕሪቦም፣ ምስ ኢትዮጵያ ሰላም ስለ ዝኾነን ኩሉ ስግኣትና ካብ ተቐንጠጠን ወያነ ጌም ኦቨር ተባሂሉ ፀጉዑ ካብ ሓዘን እቶም ብጅግንነትን ተወፋይነትን ንሃገሮም ከገልግሉ ዝፀንሑ ኣባላት ሃገራዊ ኣገልግሎት ንቡር ሂወቶም ክመርሑ ምጥያስ ክፍቀደሎምን ሚኒስትር ምክልኻል ድማ ውሑዳት ብድልየቶም ውትድርና ሞያ ዝመረፁ እቲ ዝግባእ ስልጠናን ደሞዝን ተገይርሎም ምዱብ ሰራዊት ክሕዝ ዝብል ርእቶ የቕርብሉ። ንሱ ድማ ንዚ ሓሳብ እዚ እቶም ነቲ ሰራዊት ዝመርሕዎ ኣዘዝቲ ኣብ ዘለዎ ክተቕርብዎ ኢሉ ቆፀራ ሂቡ የፋንዎም። ኣብ ዝሓለፈ ሰሙን ድማ ናብ ዓድሃሎ ንኣኼባ ተፀዊዖም ከይዶም። ኣብቲ ኣኼባ ብዘይካ እቶም ክልተ ነቲ ሓሳባት ዘቕረቡ ሚኒስትራት ኮሎኔል ተስፋ ልደት ተስፋ ስላሴ፣ ሚኒስትር ምክልኻል ጀረናል ፊልጶስ ወለ ዮሃንስ ሓለቓ ስታፍ ሰራዊት ኤርትራ ማለት እዩ፣ ብሪጋዴር ጀረናል ተኽለ ክፍላይ ተኽለ ማንጁስ ኣዛዚ እዚ ምዕራብ፣ ብሪጋዴር ጀረናል ሓድሽ ኤፍሬም ኣዛዚ ተወርዋሪ እዚ፣ ብሪጋዴር ጀረናል ፍጹም ዘመንክኤል ወዲ መምህር ኣዛዚ ፍሉይ ሓይልታት ፀረ ናዕቢ ተረኺቦም ነይሮም። ኢሳያስ ነቲ ኣኼባ ብከምዚ ስዕብ ዘረባ ኸፊትዎ፣ እዞም ኣብ ፊትኩም ዘለዉ ብፆትና ርእቶ ኣለና ይብልለዉ እሞ ሓቢርና ንስማዓዮም ኢሉ ነቲ ኣኼባ ኸፊትዎ። ሓደ ካብቶም ሚኒስትራት ንዚ ሓሳባት ክነቐርብ ዝገደደና ካብ ሰብና ፈሊጥና ዘይኮናስ ካብ ሓልዮትን ኩቱር ፍቕሪ ሃገርን ተበጊስና ኢና። ሎሚ ንዓኹም ንቶም ናብዚ ዘብቃዕኹምና ምዑታት መራሕትና ከነዘኻኽሮ መፂና ዘለና ጉዳይ ድማ ጉዳይ ሃገራዊ ኣገልግሎት እዩ። ሃገራዊ ኣገልግሎት ንልዕሊ 25 ዓመታት ዝቐፀለ ናይ ኣይኩናት ኣይ ሰላም ዘይርጉእ ኩነታት ስለ ዝነበረ እዩ። ሕጂ ግና ሰላዊ ሕሉልን ዓቃልን መሪሕነትና እቲ ስግኣት ዝነበረ ወያነ ወሰኑ ሒዙ ጌም ኦቨር ተባሂሉ ካብ ፀወታ ወፃኢ ኮይኑኣሎ። ስለዚ እቶም ብዘይ ደሞዝ ንሃገሮም ከገልግሉ ዝፀንሑ ኣባላት ሃገራዊ ኣገልግሎት እቲ ዝግብኦም ምስጋናን ሞሳን ተዋሂብዎም ናብ ንቡር ሂወት ክምለሱ ተጠቀምቲ ናይቲ ብፅንዓትና ዘረጋገፅናዮ ሰላም ክኾኑ ምጥያስ ክጅምር ንምዝኽኻር እዩ እዚ ወደ ሓንኩም ኢሉ ዘረብኡ ዛዚሙ። እቲ ሚኒስተር ዘረብኡ ከይወድአ ከይውድእ ምእንታን ናይ ካልኦት ርእቶ ናብቲ ንሱ ዝደልዮ መኣዝን ከይዝምብል ምታን ፊልጶስ ህውኽ ኢሉ ከምዚ ስዕብ ዘረባ ኣቕረበ። ሃገራዊ ኣገልግሎት ዝቕፅል እዘን መሻሙሽ ወያነ ከይወራና ስግኣት ስለ ዝነበረና ጌርኩም ትረዲእኹምሞ እንተፀኒሕኹም ኣካይዳ መንግስትን ውድብን ኣይትረዳአኩምን ማለት እዩ። መንግስትና ፅባሕ ብዛዕባ ክመፅእ ዝኽእል ፀገም ኣቐዲሙ ናይ ምፍላጥ ተመክሮ ስለ ዝፀንሖ እምበር ልክዕ እዩ። መሪሕነትና ንተን እዚ ዘንበድብዳ ናይ እሳትን ኦኤምኤን ሳተላይት ቴሌቪዥናት
ብምምስራትን ብምምዋልን ንተቃውምቲ ኢትዮጵያ ሞራላውን ማተርያላውን ደገፍ ወያነ ከም ዝሰዓር ብምግባር ቁልጡፍ ለውጢ ከም ዘምፅአን ስግኣትና ከም ዝቕንጠጥን ገይሩ እዩ። ውድቀት ወያነ ካብ ዘቃላጠፈ ውሽጣዊ ረቋሒ ግና ወያነ ማዕለያ ዘይብሉ ዩኒቨርሲቲታት ከፊታ ኣሽሓት ስራሕ ዘይብሎም ሰብ ዲግሪ ስለ ዘፍረየት ክመራመሩን ከማዛዝኑን ክብድሁን ዝኽእሉን ትውልዲ ብምፍራያ ባዕላ ተረኪሳ ብሽቦሮ ናይ ዓዋሉ እያ ፈሪሳ እምበር እቲ ኣርሒቑ ዝጥምት መሪሕነትና ሃገራዊ ኣገልግሎት ከበግስ ከሎ ጉዳይ ዶብ ስለ ዝነበሮ ዘይኮነስ ንዓዋሉ ኣብ መሳርዕ ሰራዊት እቲኻ ከም ዘይዋሳወሱ ቀይድካ ኣብ ፅኑዕ ናይ ወታደራዊ ቅፅፅር ከም ዝኣት ብምግባር ስርዓት ከይፈርስ ንምድሓን እዩ። ነቲ መንእሰይ ኣብ ሰራዊት ከም ዝኣቱ ምግባርና ልክዕ ከምዚ ኣብ ኢትዮጵያን ሱዳንን ዘጋጥም መንእሰይ ኣብ ከተማ ዓሪዱ ፍቐዶ ፅርግያን ሻርዕን ንዓብን ዕግርግርን ከይገብር ንስርዓትና ሓደጋ ከይከውን ንምቁፅፃር እምበር ስለዚ ፅኑዕ ስርዓት ክንተክል ዝኽኣልና ንመንእሰይ ኣብ ትሕቲ ፍፁም ቁፅፅር እዚ ሰራዊት እቲና ፍፁም ከምዘይዋሳወስ ብምግባር ኣብ ኣፍሪቃን ማእከላይ ምብራቕን ሽቦሮን ዕግርግርን ከጋጥም ከሎ ኤርትራ ንበይና ደሴት ሰላም ኮይና ትርከብ። ቁጠባዊ ህይወት ሃገርና ከይተበራበረን ናይ ስራሕን ትምህርትን ዕድል ከየጣጣሕና ሰራዊት እንተ ደኣ ኣጣይስና ንፅባሒቱ ስርዓትና ክፈርስ ምዃኑ ርጉፅ ስለ ዝኾነ ብወገነይ ኣሽምባይ መንእሰያት ክነጣይስ ነቶም ዓበይቲ ብስም ህዝባዊ ሰራዊት ሒዝናዮ ዘለና መደብ ብዝለዓለ ክንደፍኣሉ ደው ኢሉ ዝሸይን ሰብኣይ ጥራይ ዘይኮነ ከምቲ ኣብ ሱዳን ዝረኣናዮ ደቂ ኣንስትዮ እውን ስግኣት ስለ ዝኾናና ንዓና እውን እንተወሓደ ንዕአን እውን እንተወሓደ ኣብ ትሕቲ እዚ ሰራዊት ዝምእከል ማእቶት ጉጅለታት ጠሪፍና ፅርግያታት ከም ዝኽስትራ ብምግባር ኣብ ትሕቲ እዚ ሰራዊት ከም ዝኣትዋ ጌርና ስርዓትና ከምዘይነቓነቕ ክንገብር ይግባእ እምበር ምጥያስ ዝበሃል ዘሎ ፍፁም ክሕሰብ የብሉን እዩ ይብል ኢሉ ይሁዳ ፊልጶስ ዘረብኡ ዛዚሙ። ሓደ ካብቶም ንቡር ክምለስ ዘመልከቱ ሚኒስተራት በቲ ዘረባ ሕርቕ ኢሉ ንሕና ደኣ ከምቲ ኣብ ቀዳማይን ሳልሳይን ወራር ዘጋጠመና ሃንደበታዊ ሓደጋ ከይገጥመና ስግኣት ስለ ዝነበረና ጉዳይ ሃገራዊ ኣገልግሎት ዘናዋሕናዮ እዩ መሲሉኒ ኢሉ ዘረብኡ ዛዚሙ። እቲ ሚኒስተር ዳርጋ ጉሁድ እዩ ተዛሪቡ። ኣብ ቀዳማይ ወራር ባድመ ዝተሓዘት፣ ኣብ ሳልሳይ ወራር ሰራዊት ወያነ ሲሶ መሬት ኤርትራ እንተላይ ባሮንቱን ተሰነይን ሒዙ ሃገራዊ ሕፍረት ዘጎልበብካና ፍሹል መሪሕነት ናይ ፊልጶስ ማለቱ ብምዃኑ ኩሎም ዓይኒ ንዓይኒ ተጠማመቱ። ብድሕሪኡ ዝተዛረበ ብሪግደር ጀነራል ተክለማንጁስ እዩ ነይሩ። ከምዚ ፊልጶስ ዝበሎ ካብ 1994 ጀሚርና ንልዕሊ 34 ዙርያታት ሃገራዊ ኣገልግሎት ዝዓለምና እዘን ሙሽሙሻት ወያነ ስግኣት ስለ ዝኾናና ኣይነበረን። እንታይ ደኣ ንሃገርና ካብ ኣብ ከተማ ዘወን ዝብሉ ዓዋሉ ከልዕልዎ ዝኽእሉ ሽቦሮ ንምሕላው እምበር ብወገነይ ኩሉ እቲ ፊልጶስ ዝበሎ ይሰማምዓሉ እየ። ምጥያስ ዘይኮነ ዘድልየና ቁጠባዊ ዓቕሚ ውድብናን መንግስትናን እንተፍቂዱ ኩሉ ሰብኣይ ዘበለ ኣብ ትሕቲ ቁፅፅር እዚ ሰራዊት እቲና ካብ ዝኾነ ይኹን ክመፅእ ዝኽእል ስጋት
ክንድሕን ንኽእል ኢና። እዚ ኣብ ሱዳን ዝካየድ ዘሎ ናዕቢ ብፍላይ ኣብ መታሕቲ ዝነብር ህዝቢ ብቐረባ ይከታተሎ ስለ ዘሎ ጽልዋ ክህልዎ ስለ ዝኽእል ንዚ ንረብሓና ክንጥቀመሉ ንኽእል ኢና። ህዝቢ ኤርትራ ብሃገሩን ብደቡን ዝመፆ ከም ቆፍኡ ዝተተንከፈ ንህቢ ስለ ዝቁጣዕ ሱዳን ወሪሮምና ኢልና ሓንቲ ጠርቋሽ ኩናት ንዚ ንደልዮ ዘለና እኹል ምኽንያት ክኾነና ይኽእል እዩ። ንዚ ሓላፍነት እንተተዋሂቡኒ ነቶም በዓልና ዘዕጠቕናዮም ኣባላት ብሄረ ረሻይዳን ሕዳረብን ናባና ከም ዝትኩሱ ብምግባር ነቲ ተዋስኦ ክንሰርሖ ንኽእል ኢና ኢሉ ዘረቡ ይዓፁ። ተቕበል ኣቢሉ ፊልጶስ ጉዳይ ሃገራዊ ኣገልግሎት ዝተበገሰን ዝተናውሐን ሃገር ከይትውረር ኣብ ሓደጋ ስለ ዝነበረት ዘይኮነሲ እቲ ቐንዲ ምኽንያቱ ንመንእሰያት ብፍሉይ ብፍላይ ካብ ከተማታት ዓዶም ኣሊኻ ኣብ ጽኑዕ ቁፅፅር ሰራዊት እቲኻ ሽበሮን ዕግርግርን ገይሮም ስርዓት ከየፍርሱ ብምሕላይ እዩ ዝበሎ። ወላ እኳ ሓቅነት እንተለዎ ቀዳምነት ፊልጶስ ገና ስርዓት ከይወድቕ ዘይኮነሲ ጅቡኡ ከይጎድሎ እምበር በዓል ፊልጶስ ጉዳይ ሃገራዊ ኣገልግሎት ኣብ ዓመትን 6 ወርሕን ጥራይ ድሩት ክኸውን እንተኮይኑ እቲ ቐንዲ ስራሕን ቀንዲ ምንጭ እቶት ዓዲ ኣበይቶ ክደርቕ እዩ ማለት ሃገራዊ ኣገልግሎት ድሩት እንተኮይኑ ኤርትራውያን ካብ ሃገሮም ዝህድም የብሎምን። ምክንያቱ ደረት ኣፍ ልቦም ደረት ኣልቦ ኣገልግሎት ሰብኣዊ ክብሮም ገፊፉ ናብ ፍጹም ባርነት ስለ ዝቐየሮም ካብ ኣብ ገዛ መሬትካ ባርያ ምዃን ኣብ ዓድጓና ካልኣይ ዜጋ ምዃን ይሒሽ ኢሎም ሳህራን ሲናይን ባሕርን ተሳጊሮም ኣብ ዓዲ ሰብ ክኣቱ ዝጸንሑ ሃገራዊ ኣገልግሎት ድሩት እንተኮይኑ ግና እቶም ካብ ሃገር ክወፁ ዝደልዩ እንተደልዮም ብኣየር እንተደልዮም ብኣውቶቡስ ሸናዕ እንዳበሉ ስለ ዝወፁ ኣብ ኤርትራ ብዘይ ሕጊ ዶብ ዝሰግር ሰብ የለን ማለት እዩ። ዘይ ሕጋዊ ስግር ዶብ እንተተሪፉ ድማ ብዘይ ሕጊ ዝሰግር ይኹን ዘስግር ስለ ዘይህሉ ዓዲ ኣበይቶ ክዕፆ እዩ ማለት እዩ። እዚ ድማ ቀንዲ እቶት በዓል ፊልጶስ ተኽለ ማንጁስን ብዙሓት ኮሎኔላትን ክደርቕ እዩ ማለት እዩ። እዚ ድማ ንስርዓት ኢሳያስ ስግኣት ክፈጥረሉ እዩ። በዓል ፊልጶስ ኣብ ስርቅን ከትርን ተዋፊሮም ማቕለያ ዘይብሉ ገንዘብ ክዘምቱ ደረት ኣልቦ ሃገራዊ ኣገልግሎት ምቹእ ባይታዊ ፈጢርሎም ጸኒሑ። ሃገራዊ ኣገልግሎት ድሩት ኮይኑ ማለት ድማ ናብ ጁባ ፊልጶስ ዝኣቱ ገንዘብ የለን ማለት እዩ። እዚ ድማ ልክዕ ከምቲ ንክርስቶስ ብይሁዳ ዘጋጠሞ ከጋጥም ይኽእል እዩ። ብኣጋጣሚ ድማ እዚ ዘለናይ እዋን ጾም 40 እዩ። ህዝቢ ክርስቲያን ድማ ኣብ ጾሙን ስግደቱን ጸሎቱን እዩ ዘሎ። ኣብዚ ቕንያት እዚ ክርስቶስ ሙታን ካብ ሓጢኣትና ክስርየልና መከራን ስቕለትን ዝተቐበለሉ ናይ ጸበባ እዋን ብጾምን ጸሎትን ስቓዩ ኣብ ምዝካር ኢና ዘለና። ኣብ ታሪኽ ወዲ ሰብ ከምቲ ብሰናይ ተግባራቶም ዝዝከሩ ሰባት ከም ዘለዉ ብኽፍኣቶምን ጭካኔኦምን ዝዝከሩ ሰባት እውን ኣለዉ። ኣብ ጾም 40 እምበኣር ስምእቲ ኣብ ክንዳና ክንዳ ሓጢአተኛታት ስቓይን መከራን ዝረኸበ ስም ክርስቶስ ክጥቀስ ከሎ ጎኑ ጎኑ ድማ ስምእቲ ንኣምላኹ ንጸላእቲ ኣሕሊፉ ዝሃበ ይሁዳ ስምዖን መፀውዒ ስሱዓትን ጠላማትን ከዳዓትን ኮይኑ ዝዝክረሉ እዋን እዩ። ርግጽ እዩ ኣብ መዝገብ ታሪኽ ጊላ ንጐይትኡ ወተሃደር ንኣዛዚኡ ዘመድ ንዘመዱ ምጥላም ብይሁዳ ኣይተጀመረን። ካብ ጥንቲ ጥቅምቲ ካብ ዘበነ እንእኒ ጀሚሩ መንግስታት ብሰንኪ ጥልመት ዝኣመንዎም ኣብ ውርደትን ውድቀትን በፂሖም እዮም። ናይ ይሁዳ ፍሉይ ዝገብሮ ግና ንኣምላኽና ጐይታና ኢየሱስ ክርስቶስ ንፈጣሪ ኣምላኹ ምኽሓዱ እዩ።
ብሰንኪዚ ድማ ይሁዳ ኣስቆሮታዊት ክበሃል ከሎ መለለዪ ተግባር ጥልመትን ክድዓትን ኮይኑ ንኹሎም ኣሚኖም ዝጠለሙ ከም መፀውዒ ስም ተወሲዱ ንዘንቲ ዕለት ክውክል ይነብር ኣሎ። ቅዱስ መፅሓፍ ከም ዝነግረና ይሁዳ ንልዑል ክብርን ጽድቅን ክኸውን ሓደ ካብ 12 ደቂ መዛሙርቱ ክኸውን ዝተመርፀ እዩ ነይሩ። እቲ ብክርስቶስ ከም ሓደ ካብ ደቂ መዛሙርት ክኸውን ዝተመርፀን ተሓዚ ገንዘብ ኮይኑ ኣብ ጉዳይ ገንዘብ ገባረ ሓዳጊ ክኸውን ዝተመዘዘ ይሁዳ ግና እኹል ትሩፍ ገንዘብ